Har du varit sjuk och fått karensavdrag på din lön? Då kan du söka ersättning på 804 kronor före skatt hos Försäkringskassan. Gör din ansökan på fk.se under Mina sidor. Här fyller du i uppgifter om din arbetssituation, din arbetsgivare och när du har varit sjuk, dock inte tidigare än 11 mars. Du behöver också fylla i dina kontouppgifter för utbetalning av pengarna. Sen signerar du bara din ansökan och skickar in den, så får du pengarna på ditt konto inom fem arbetsdagar. ኣብ መንጎ ሰልፍታት መንግስቲ ተፈጢሩ ዘሎ ኣፈላላይን ዘይምስምማዕን ንምፍታሕ ቀጻሊ ዘተ ይካየድ ከም ዘሎ ተሓቢሩ። ንስትራቴጂን ኣተሓሕዛ መኸተ ለበዳ ቫይረስ ኮሮና ብምምርማር ጸብጻብ እተቕርብ ሃገራዊ ኮሚሽን ከም ዝቖመት ተገሊጹ። ሰላም ንዓኹም ይኹን ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክሰምዑ ጸኒሕኩም ንሎሚ ረቡዕ 1 ሓምለ 2020 ዘዳለናያ ዜና ናባኹም ከብለ። ምሳኹም ዘለኹ ንያት ሚካኤል እየ። ናብ ዝርዝራቱ። መራሒ ኣብ ስልጣን ናይ ዘሎ ሰልፊ ዲሞክራስን ቀዳማይ ሚኒስተር ሽወደን ስቴፋን ሎቨን ብዛዕባ ምስ መላፍንቱ ዝኾነ ሰልፊ ሓምላይ ኣብ ጉዳይ ሕጊ ምቕባል ሓተቲ ዕቑባን ካልእን ንዘጋጠመ ዘይምስምማዕ ኣመልኪቱ መፈለምታ ርእይቶ ከም ዝሃበ ጸብጻባት ማዕከናት ዜና ኣብሪሆም። ብመሰረት እቲ ሓበሬታ፣ መንግስቲ ብልፍንቲ ኣቒሞሞ ዝኸዱ ዘለዉ ሰልፍታት ሶሻልን ሓምላይን ከምዚ ሕጂ ተራእዩ ዘሎ ፍልልይ ኣብ ጉዳያት ዘይምስምማዕን ናይ መጀመርያን ናይ መወዳእታን ከም ዘይኮነ ድሕሪ ምግላጽ፣ ከምቲ ቅድሚ ሕጂ ኣብ ሕድገትን እንካን ሃባን ባህሊ ብምምርኳስ ፍልልያትና ከነወግድ ኢና ክብል ሓቢሩ። ነዚ መስርሕ ዝመርሕ ሓደ ሓባራዊ ኮሚተ ብምቕዋም ኣብ ዝፈላለዩና ጉዳያት ብምምካር ናብ ፍታሕ ክንበጽሕ ኢና ዝብል ተስፋ ከም ዘሎ እውን እቲ መራሒ መንግስቲ ኣብ ዝሃቦ መብርሂ ኣመልኪቱ። መንግስቲ ሽወደን ብጠለብ ኩለን ሰልፍታት ዝቐረበ ሕቶ መሰረት ተቐቢሉ ሽወደን ከም ሃገር ከምኡውን መንግስትን ዝምልከቶም ኣካላትን ንኣተሓሕዛን ምሕደራን መስርሕ ምክልኻል ለበዳ ኮሮና ዝምርምር ኮሚሽን ብምቋም ነቲ ኮሚሽን መራሒኡን ብወግዒ መገዲ ኣላልዩ። ብመሰረት መንግስቲ ዝሃቦ ወግዓዊ መግለጺ፣ እቲ ኮሚሽን በቲ ኣብ ዝተፈላለዩ ናይ ሕግን ትካላትን ፍትሕን ንነዊሕ ናይ ስራሕ ልምዲ ዘለዎም ክኢላ ሕጊ ማተስ ሜሊን ክምራሕ ተሰይሙ ከም ዘሎ ኣመልኪቱ። እቲ ኮሚሽን ካብ ምጅማር ለበዳ ኮሮና ከመይ ከም ዝተላብዐን ኣብ ኣተሓሕዝኡን ዝተራእየ ሚላን ስትራቴጂን ኩነታት ኣብያተ ሕክምናን ካልኦት ምስ ለበዳ እዚ ቫይረስ ዝትንከፉ ኩሎም ሃገራዊ ጉዳያት ብምግምጋም ሽወደን ከም ሃገር ኣብ መጻኢ ካብ ተመሳሳሊ ሓደጋ ክትዳለወሎም ዘለዋ ቅድመ ምድላዋት ክእንፍት ትጽቢት ከም ዝግበረሉ ክፍለጥ ተኻኢሉ ኣሎ። ኣብ ሽወደን ኣካየዲ ልዕሊ 100 ዝኸውን ትካላት መእለይን ክንክንን ኣረጋውያን ዝኾነ ትካል ክንክን ኣቴንዶ ብምዕፋን ድምፂ ሰራሕተኛታቱ ብሕፅረት ናውቲ መሳርሕን ኣቑሑትን ሕክምናን ካብ ማሕበር ሰራሕተኛታት ክንክን ጥዕና ኮሙናል ማለት ፋኬት ጥርዓን ቀሪብዎ። ብመሰረት እቲ ጥርዓን ትካል ኣቴንዶ ኣብዚ ሕጂ እዋን ለበዳ ኮሮና ብዝለዓለ ምልባዕን ብሓፈሻ ብፍላይ ከኣ ኣብ መእለይ ኣረጋውያን ዘጋጥም ንዘሎ ልዑል ሞት ብምንጽጻር እኹል ናውቲ ሕክምናን መከላኸልን ብዘይምቕራብን ካብኡ ሓሊፉ እውን ሰራሕተኛታት ነቲ ዘሎ ጉድለት ከይዛረቡ ወይ እውን ስቕታ ከዘውትሩ ብዝተፈላለየ መንገዲ ብምዝውታሩን እቲ ትካል ንመሰረታዊ ሕጊ ሰራሕተኛታት ከም ዝጠሓሰ እቲ ማሕበር ኣፍሊጡ። ትካል ኣቴንዶ ሓደ ካብቶም ብቫይረስ ኮሮና ዝለዓለ ቁጽሪ ሞት ኣረጋውያን ዝተረኣይዎ ትካላት ከም ዝመሓደር ምዃኑ ይፍለጥ። ኣብ ኣፍሪቃዊት ሃገር ኢትዮጵያ ድሕሪ እቲ ቅትለት ፍሉጥ ሙዚቀኛ ቋንቋ ኦሮሞ ዝኾነ ሃጫሎ ሁንዴሳ ተኸቲሉ ኣብ ዝበዝሐ ክልል ኦሮምያን ርእሰ ከተማ እታ ሃገርን ልዑል ጸጥታዊ ዘይምርግጋእን ረበሻን ከም ዝተላዕለ ንማዕከናት ዜና ዓለም ብምጥቃስ ኣገልግሎት ዜና ተተ ሓቢሩ። እቲ ብፖለቲካዊ ምንቕቓሕ ዝትሕዝትኡ ደርፍታት ዝፍለጥ ፍሉጥ ሙዚቀኛ ብሰኑይ ምሸት ብዘይተፈልጡ ሰባት ብጥይት ተቐቲሉ ክብሉ ፖሊስ እታ ሃገር ሓቢሩ። ነቲ ቅትለት ተኸቲሉ ኣብታ ሃገር ክኽሰት ካብ ዝኽእል ጸጥታዊ ዘይምርግጋእን ረበሻን ንምክልኻሉ ኩሉ መራኸቢ ኢንተርነት ንምዕጻው ልዑል ጸጥታዊ ወፍሪ ከም ዝተኻየደን ድሮ ፍሉጣት መራሕቲ ተቃወምቲ ፖለቲካ ዝርከብዎም ሓያሎ ሰባት ኣብ ቀይዲ ከም ዝኣተዉ ክፍለጥ ተኻኢሉ ኣሎ። ኣብ መወዳእታ እዞም ስዕቡ ኣብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናን መዘኻኸርን ብምሃብ ናይ ሎሚ መሰናድኦና ክንዛዝም። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 67,667 ዝሞቱ ከኣ 5,310 ሰባት በጺሖም ከም ዘለዉ ሎሚ ኣብ ዝተዋህበ ጋዜጣዊ ዋዕላ ተሓቢሩ። ሚኒስትሪ ወጻኢ ጉዳያት ሽወደን ናብተን ብብዝሒ በጻሕቲ ዝኸዱለን ሃገራት ስፔን፣ ኢጣልያ፣ ፈረንሳ ምጋሽ ፈቒዱ ከም ዘሎን ሓቢሩ። እቲ ሚኒስትሪ ኣቐድም ኣቢሉ እውን ናብ ብዙሓት ሃገራት ኤውሮጳ ንዝነበረ እገዳ ከም ዘለዓለ ይዝከር። ይኹን እምበር ኩለን ሃገራት ኣጋይሽ ናይ ምቕባል ቅጥዕታት ከም ዘለዎም ብምዝኽኻር ከም ዘድሊ እውን ኣመልኪቱ። ኣብ ሃገረ እንግሊዝ ብሰንኪ ለበዳ ኮሮና ብዘስዓበ ከቢድ ቁጠባዊ ማህሰይቲ ንምሕዋይ ህይወት ኩሉ እንግሊዛዊ ናብ ንቡር ንምምላስን ሰፊሕ ዳግመ ህንጸት መደባት ብምትእትታው ስራሕ ከም ዝጀመረት መንግስቲ እታ ሃገር ኣዊጁ። ኣብ ዲሞክራሲያዊት ሪፓብሊክ ኮንጎ ኣበየ ከባቢኡ ብዕጡቓት ጉጅለታት ዝተበገሰ ሰፊሕ ዕግርግርን ዕንደራን ዝተፈጥረ ጸጥታዊ ምምዝባል ይላባዕ ብምህላው ብሚልዮናት ዝቑጸሩ ዜጋታት እታ ሃገር ካብ መነባብሮኦም ብምዝባል ስደተኛታት ውሽጢ ሃገር ኮይኖም ከም ዘለዉ እውን ውድብ ተጸዋዒ ስደተኛታት ሕቡራት ሃገራት ኣፍሊጡ። ጎረቤት ሃገር ኖርወይ ካብ መጀመርያ ናይዚ ዓመት ኣትሒዙ ድርብ ዜግነት ምሓዝ ከም ዝከኣል ብሰንኪ ዘውጽኣቶ ሓድሽ ሕጊ ስዒቡ ቁጽሪ ሓተቲ ዜግነት እታ ሃገር ብልዕሊ 30 ሚእታዊት ከም ዝወሰኸ ጸብጻባት መንግስቲ ብምጥቃስ ኣገልግሎት ዜና ተተ ሓቢሩ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነት ምዝናይን ሓጋዚ ስለ ዘይኮነ ኣተኩሮና ክንሕሉ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐትና ክንሕሉ ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛታት ሓበሬታ እንዳተጠቐምና ከነተግብሮምን ነዘኻኽር። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ብዝተሳለጠ መንገዲ ንምክትታል ኩልኹም ተጠቐምቲ ኣንድሮይድ ኣፕሊኬሽን ተዳልዩልኩም ስለ ዘሎ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም። ብተወሳኺ ኣብ ዩቲዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዘሎ ናይ ዜና ፈነወና ክሳብ ንራኸብ ሰሰናይ ንዓኹም። ደሓን ቀንዩ።